ቅድሚ 3 ዓመት ሰማዕኻዮ ደርፊ ግጥሙ ንኽትዘክሮ ዘይኸብደካ ቅድሚ ሰዓታት ናይ ዘንበብካዮ መጽሓፍ ትሕዝትኡ ምዝካር ይኸብደካ ዶ? ኣብዚ ግዜ እዚ ካብ ህፃን ክሳብ ዓብዪ ዘጽግመሉ ሓደ ዓብዪ ነገር ኣሎ። እዚ ድማ ኣልዛይመር ዝተባህለ ናይ ኣእምሮ ሕማም ወይ ከዓ ናይ ምርሳዕ ጸገም እዩ። ነዚ ጸገም እዚ ንሓንሳብን ንሓዋርን ንኽትፈትሖ ተደሊኻ እዚ ትከታተሎ ዘለኻ ቪድዮ ንዓኻ እዩ። ብተደጋጋሚ ቀልጢፍካ ትርስዐሉ ምኽንያት ኣእምሮኻ ሓበሬታ ናይ መሓዝ ዓቕሙ ስለ ዝነኣሰ ኣይኮነን። ከም ዝፍለጥ ኣእምሮና ልዕሊ 2.5 ፔንታባይት ሓበሬታ ክሕዝ ይኽእል እዩ። እዚ ማለት ከዓ 1 ፔንታባይት ማለት 1024 ቴራባይት ማለት እዩ። ብቐሊሉ ንምርዳእ ኣእምሮና ን300 ዓመት ዝኣክል ነውሓት ዘለዎ ፊልሚ ክጽዕን ዝኽእል ማለት እዩ። ነገራት ቀልጢፍካ ትርስዐሉ ዘለኻ ምኽንያት ናይ ኣእምሮኻ ኣሰራርሓ ብኣግባቡ ስለ ዘይተረዳእኻዮን ንምዝካር ትጥቀመሉ ጉዳይ ሜላ እዩ። ካብዚ ሓደ ንምዝካር ንጥቀመሎም መንገዲ ደጋጊንካ ምንባብን ርእስኻ ምግዳድን ጥራሕ ስለ ዝኾነ እዚ ድማ ናይ ሓፂር ግዜ ዝኽሪ እምበር ናይ ነዊሕ ዝኽሪ ክፈጥረልካ ኣይኽእልን እዩ። ክቡራት ተኸታተልትና ናይ ምዝካር ብቕዓትኩም ብዕፅፊ ንምዝካር ዝሕግዙ ብሳይንስ ዝተረጋገፁ 7 ነጥብታት ክነግረኩም እየ። ክሳብ መወዳእታ ክትከታተሉና ብኽብሪ ንዕድም። ኣብ ቁፅሪ 1 ዝተቐመጠ እኹል ማይ ምስታይ። ኣእምሮና እኹል ፈሳሲ እንተዘይረኺቡ ትኹረት ናይ ምግባር ብቕዓቱ ኣዝዩ እዩ ዝቕንስ። ትኹረት ምግባር ድማ ምስ ናይ ምዝካር ብቕዓት ሓንቲ ሳንቲም ክልተ ገጻት እዮም። ኣእምሮና ብኣግባቡ ንኽሰርሕ ማይን ኦክሲጅንን የድልይዎ። እኹል ማይ ክንሰቲ ከለና ድማ ናይ ምሕሳብን ናይ ምስትውዓልን ዓቕሚ እናወሰኸ ይኸይድ። እዚ ድማ ናይ ምዝካር ብቕዓትካ ክውስኽ ይገብር። ክቡራት ተኸታተልትና ናይ ምስትውዓል ብቕዓትኩም ክውስኽ እንተደኣ ደለኹም እኹል ማይ ስተዩ። ካልኣይ መረዳእታታት ናብ ምስሊ ምቕያር። ናይ ሰብ ኣእምሮ ዝዓበየ ዓቕሙ ብምስሊ ናይ ምዝካር ዓቕሚ እዩ። ኣእምሮኡ ብምስሊ ዝተረድኦ ነገር ብቕልጡፍ ኣይርስዕን። ንኣብነት ሓደ ዝረኣናዮ ፊልሚ ቀልጢፍና ዘይንርስዐሉ ምኽንያት ብምስሊ ዝተቐረጸ ስለ ዝኾነ ክትገብሮ ትደሊ ነገር መጀመርታ ናብ ምስሊ ቀይሮ። ንኣብነት ንባብ ክትጅምር ከለኻ ኣበይ ከፊልካ ከም ተነብብን እንታይ ዓይነት ክዳን ከም ዝለበስካን ከመይ ጌርካ መጽሓፍ ከም ዝሓዝካን ብምስሊ ሰኣሎ። እዚ ድማ ናይ ምዝካር ዓቕምኩም ንኽዓቢ ክሕግዘኩም እዩ። ሳልሳይ ምሕፃረ ቃላት ወይ ከዓ ኣክሮኖሚስ ምጥቃም። እዚ ክትዝክሮ ናይ እትደሊ ነዊሕ ዝርዝር ብሓፂር ምሕፃር ቃል ናይ ምስፋር ሜላ እዩ። ናይ ነፍሲ ወከፍ ቃል ናይ መጀመርታ ፊደል ብምውሳድ ሓድሽ ቃል ትሰርዕ። ነቲ ቃል ክትዝክሮ ከለኻ እቲ ዝርዝር ብምሉእ ትዝክሮ ትኽእል ኢኻ። እዚ ሜላ እዚ ብፍላይ ንተምሃሮ ኣዝዩ ኣገዳሲ ነጥቢ እዩ። ራብዓይ ምትኳር ወይ ከዓ ፎኩስ ምግባር። ሓደ ነገር ን10 ሰዓትን ልዕሊኡን ካብ ምርኣይ ን5 ደቂቓ ጥራሕ ኣእምሮኻ ሰብሲብካ ትኹረት ጌርካ ምጽናዕ ይበልፅ። ኣብዚ ግዜ እዚ ንሓፂር ቪድዮ ወይ ከዓ ንቲክቶክ ውልፍ ምዃንካ ትዕግስትኻን ትኹረትካን ይቐትለሎ። ትኹረት ናይ ምግባር ዓቕምኻ ክውስኽ እንተደሊኻ ኣብ ማሕበራዊ ሚድያ ትሕልፎ ግዜኻ ቀንስ። ሓምሻይ ነገራት ምዝማድን ምውቓርን ኣሶሴሽን ኤንድ ስትራክቸሪንግ። እዚ ማለት ክትሕሶ ትደሊ ነገር ምስ ካልእ ንዓኻ ቀረባ ምስ ዝኾነ ነገር ምትእስሳር ማለት እዩ። ንኣብነት ብዛዕባ ኣውሮፕላን ንምርዳእ ተደሊኻ ምስ ኣዕዋፍ ምዝማድ፣ ዝተፈላለዩ ሓሳባት ብቁፅሪ ወይ ድማ ብርእሲ ኣፈላሊኻ ምስፋር። መምህራን ኣርእስትታት ብነጥብ ዝኸፋፍሉሉ ምኽንያት ንተምሃሮ ንምዝካር ስለ ዝጠቕሞም እዩ። ሻድሻይ ኣካላዊ ምንቅስቓስ ወይ ከዓ ስፖርት ምስራሕ። ስፖርት ክትሰርሕ ከለኻ ኣእምሮኻ ካብ ጭንቀት ወፂኡ ናይ ምዝካር ብቕዓትካ ንኽውስኽ ይገብር። ስፖርት ወይ ከዓ ኣካላዊ ምንቅስቓስ ክበሃል ከሎ ግድን ከቢድ ሓፂንን ጅም ከይድካ ምስራሕን ጥራሕ ኣይኮነን። ኣብ ገዛኻ ክትገብሮም እትኽእል ቀለልቲ ምንቅስቓስ ናይ እግሪ ጉዕዞን ወይ ከዓ ወክ ምግባርን እውን እኹል እዩ። እዚኣቶም ኣብ መዓልታዊ ህይወትና እንተጌርና ኣእምሮና ካብ ጭንቀት ነፃ ስለ ንገብሮ ናይ ምዝካር ተኽእሉ ብዕፅፊ ይውስኽ ማለት እዩ። ሻውዓይ ናይ መወዳእታን እኹል ድቃስ ምድቃስ። መረዳእታታት ካብ ናይ ሓፂር ግዜ ዝኽሪ ናብ ናይ ነዊሕ ግዜ ዝኽሪ ዝብገሰሉ ኣብ ግዜ ድቃስ እዩ። ኣእምሮኻ ደቂስካ ከለኻ ነቲ ኣገዳሲ ዝበሎ መረዳእታ መሪፁ ናብ ተቐማጢ ወይ ከዓ ናብ መኻዝን ሓበሬታ የሰጋግሮ። ብውሕድ ኣብ መዓልቲ ካብ 7 ክሳብ 8 ሰዓት ምድቃስ ኣገዳሲ እዩ።
እዞም ሕጂ ዝነገርኩም 7 ገደስቲ ምኽርታት ታራ ምኽሪ ጥራሕ ኣይኮኑን። ብሳይንስ ተረጋገፀ ንኣእምሮና ብሓድሽ መንገዲ ዝቆርፁ ቁልፍታት እዮም። ሓደ ነገር ከረጋግፀልካ ይደሊ። ነዞም ሜላታት ብሓቂ ኣብ ግብሪ እንተደኣ ኢልካዮም ናይ ምዝካር ዓቕምኻ ክውስኽን ትኹረትካን ክመሓየሽን እቲ ናይ ምርሳዕ ዝበሃል ፀገም ድማ ታሪክ ክኸውን እዩ። ክቡራት ተኸታተልትና ሎም ዘዳለኹልኩም ኣምሃሪ ቪድዮ ዝመስል ነይሩ። ኣብ ዝቕፅል ዝፍነ ቪድዮ ብቐዳምነት ንኸጽሐኩም ላይክና ሼር ብምግባር ቻነልና ሓደሽ ዝኾንኩም ሳብስክራይብ ብምግባር ናይ ቻነልና ቤተሰብ ንኽትኮኑ ክሳብ መወዳእታ ስለ ተኸታተልኩምና ነምስግን። ኣብ ዘለኹም ሰላም ኩንለይ ቻው።